ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉ? ንሎሚ ሰሉስ 15 መጋቢት ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣሎና። ምክትታልኩም ዝዕድም ለዋም ተኽለ። ፈለማ ኣርእስተ ዜና። ኣምባሳደር ዮሃንስ ተኽለሚካኤል ምስ ሚኒስተር ጉዳያት ወጻኢ ደቡብ ሱዳን ኣብ ምዕዛዝ ክልተኣዊ ዝምድና ዘትዩ። ኣብ ከተማ ከረን ኣብ ታሪኽን ኣምር ሃገራውነትን ዘተኮረ ሰሚናር ተኻይዱ። ኣብ 2021 ኣብ ንኡስ ዞባ ጊንዳዕ ካብ ዝተተኽለ ፈልስታት 70 ሚእታዊት ጸዲቑ። ኣብ ቡርኪና ፋሶ ብዝተኻየደ ሽበራዊ መጥቃዕቲ ብውሕዱ 30 ሰባት ተቐቲሎም። መንግስቲ ቻይና ልዑል መጠን መልከፍቲ ኮቪድ-19 ንምቁጽጻር ኣብ 13 ከተማታት ናይ ምንቅስቓስ እገዳ ኣጽኒዑ። መንግስቲ ኣልጀርያ ዳግማይ ሰደድ መግብን ውጽኢቱን ናብ ካልእ ሃገር ኣጊዱ። ናብ ዝርዝሩ ምስ እንሰግር፣ ኣምባሳደር ዮሃንስ ተኽለሚካኤል ምስ ሚኒስተር ጉዳያት ወጻኢ ደቡብ ሱዳን ኣብ ምዕዛዝ ክልተኣዊ ዝምድና ዘትዩ። ካብ ኤምባሲ ኤርትራ ኣብ ጁባ ንዝበጽሓና ሓበሬታ ሻም ተወልደ ከቕርቦ እዩ። ኣምባሳደር ኤርትራ ኣብ ሪፐብሊክ ደቡብ ሱዳን ኣቶ ዮሃንስ ተኽለሚካኤል ብ10 መጋቢት ምስ ሚኒስተር ጉዳያት ወጻኢ እታ ሃገር ማይክ ኣዩ ደንግ ተራኺቡ፣ ኣብ ምዕዛዝ ክልተኣዊ ዝምድናን ህልው ኩነታት ዞባናን ብሓፈሻን ዘትዩ። መንግስቲ ኤርትራ ህዝቢ ደቡብ ሱዳን ጸገማቱ ባዕሉ ክፈትሕ ይኽእል እዩ ዝብል ጽኑዕ እምነት ከም ዘለዎ ዘነጸረ ኣምባሳደር ዮሃንስ፣ ዝተበጽሐ ስምምዕ ሰላም ንኽትግበር ናይ ወትሩ ደገፍ ህዝብን መንግስትን ኤርትራ ኣረጋጊጹ። ክልቲኦም ሰበ ስልጣን ብተወሳኺ ንክልቲኡ ህዝብታት ኣብ ዘርብሕ ቁጠባዊ መደባት እውን ተመያይጦም። ኣምባሳደር ዮሃንስን ሚኒስተር ማይክ ኣዩ ደንግን ብዘይካዚ ብዛዕባ መሰልን ግቡኣትን ኤርትራውያን ተቐማጦ ደቡብ ሱዳን ብሓፈሻ፣ ኤርትራውያን ኣውፈርቲ ድማ ብቐንዱ ዘትዮም። ሚኒስተር ጉዳያት ወጻኢ ሪፐብሊክ ደቡብ ሱዳን ሚስተር ማይክ ኣዩ ደንግ ብወገኑ፣ መንግስትን ህዝብን ኤርትራ ንሃገሩ ንዝገብርዎ ኩሉ መዳያዊ ደገፍ ሞጊሱ። ኣምባሳደር ዮሃንስ ተኽለሚካኤል ኣቐዲሙ እውን ምስ ምኽትል ሚኒስተር ጉዳያት ወጻኢ ሚስተር ደንግ ዳው ደንግ ተመሳሳሊ ርክብ ከም ዘካየደ ካብቲ ቦታ ዝበጽሓና ሓበሬታ ኣረዲኡ። ደራስን ተመራማሪ ታሪኽን ኣቶ ኣለምሰገድ ተስፋይ ብ11 መጋቢት ኣብ ከተማ ከረን ኣብ ታሪኽን ኣምር ሃገራውነትን ዘተኮረ ሰሚናር ኣካይዱ። ኣብቲ ብሃማተኤ ዞባ ዓንሰባ ዝተወደበን ልዕሊ 200 መንእሰያት ዝተሳተፍዎን ሰሚናር፣ ኣብ ኣምር ሃገርን ሃገርነትን ሰፊሕ መግለጺ ዝሃበ ኣቶ ኣለምሰገድ፣ ኤርትራ ንፍሕሶታት ወረርትን ገዛእትን ብንቕሓትን ሓያል ጥምረትን ሳላ ዝመከተትን ዘፍሸለትን ብዓወት በሪኻ ከም ዝወጸት ብምሕባር፣ እዚ ታሪኽ ጅግንነት እዚ ብግቡእ ተጠርኒፉ ንኽስነድን ናብ ወለዶታት ንኽመሓላለፍን ይስራሕ ከም ዘሎ ገሊጹ። ታሪኽ ኤርትራን ቅያታት ህዝባን ሓቅታቱን ዕምቆቱን ምርዳእ ኣዝዩ ኣገዳሲ ምዃኑ ጠቒሱ ድማ፣ ታሪኽ ኣመጻጽኣ ሃገር፣ ዝተሓልፈ መስገደላትን ዝተኸፍለ ዋጋን ኣብ መንእሰያት ብግቡእ እንተዘይሰሪጹ፣ ታሪኽ ናይ ምጥምዛዝ ውዲት ዕድል ስለ ዝረክብ፣ መንእሰያት ኣብ ኣረዳድኣን ኣተሓሕዛን ታሪኽ ትኩራት ክኾኑ ኣዘኻኺሩ። ኣብ መወዳእታ ኣቶ ኣለምሰገድ ተስፋይ፣ መንእሰያት ኣሰር ብደሞም ታሪኽ ሰሪሖም ዝሓለፉ ወለዶታት ክኽተሉ፣ ከምኡውን ታሪኽ ብስነ ፍልጠታዊ ሜላ ከጽንዑ፣ ክመምዩን ክመራመሩን ተላብዩ። ተሳተፍቲ ብግደኦም ንዝተዋህበ መብርሂ ድሕሪ ምምስጋን፣ ሓቀኛ ታሪኽን ምስሊ ሃገርን ንምኹላዕ ብዕቱብ ክስራሕ፣ ታሪኽ ኤርትራ ታሪኽ ወለዶታት ስለ ዝኾነ፣ ብግቡእ ተኣኪቡን ተጠርኒፉን ክድብተር፣ ኣብ ኣጸሓሕፋ ዛንታን ታሪኽን ሓደ ዓይነት ቅዲ ኣጠቓቕማ ቋንቋ ንኽህሉ ክስራሕ ዝብልን ካልእን ርእይቶታት ኣቕሪቦም። ኣብ 2021 ኣብ ንኡስ ዞባ ጊንዳዕ ምምሕዳራት ከባቢ ማይ ሓባር፣ ለዓይትን ነፋሲትን ብህዝባዊ ወፈራታት ዝተተኽለ 44 ሽሕ ፈልስታት 70 ሚእታዊት ጸዲቑ ኣብ ጽቡቕ ኩነታት ከም ዝርከብ ሓላፊ ቁጠባ ልምዓት ንኡስ ዞባ ኣቶ ዳንኤል ብርሃነ ሓቢሩ። እቲ ፈልስታት ኣብቲ ክጸድቀሉ ዝኽእል ወቕቲ እኳ እንተተተኽለ፣ ኣብ ምምሕዳር ከባቢ ማይ ሓባር ግና ዛጊት ጠንቁ ብዘይተፈልጠ ምኽንያት ከምቲ ትጽቢት ዝተገብረሉ ውጽኢት ከም ዘየርኣየ ዝጠቐሰ ኣቶ ዳንኤል፣ ክኢላታት ሕርሻ ነቲ ጠንቂ ንምፍላጥ መጽናዕቲ ከካይዱ ምዃኖም ኣብሪሁ። ኣብ ወቕቲ ክራማት ባሕሪ 2021 22 ኣብ ምምሕዳራት ከባቢ እምባትካላ፣ ደንጎሎ፣ ከባቢታት ደብረ ሓሊብ፣ ምቓዕ ነጋሪት፣ ሓመልማል፣ ጋሕያትን ወሰናስን ጽርግያ ማእከል ከተማ ጊንዳዕን ኣብ ኣስታት 27 ሄክታር ዝተተኽለ 37 ሽሕ ፈልስታት እውን ልዕሊ 80 ሚእታዊት ከም ዝጸደቐ ብምጥቃስ፣ ኣብዚ ወቕቲ ሓጋይ ህዝብን ምምሕዳርን ኣብ ምስታዩ ኮነ ምክትታሉ ዕቱብ ስጉምትታት ክወስዱ ኣተሓሳሲቡ። ነበርቲ ናይተን ምምሕዳራት ከባቢ ብወገኖም፣ እቲ ኣግራብ ኣብቲ በጺሕዎ ዘሎ ደረጃ ንኽበጽሕ ኣድላዪ ምክትታል ክገብሩ ምጽንሖም ብምሕባር፣ ከም ዝቕጽልዎ ኣረጋጊጾም። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ደቡባዊ ቀይሕ ባሕሪ፣ ነበርቲ ከተማ ዓሰብ ንዝኾና ጽጉማት ደቂ ኣንስትዮ ኣብ ስራሕ ተዋፊረን መነባብሮአን ከመሓይሻሉ ዝሕግዘን ናይ ናውቲ ደገፍ ገይሩ። ብ11 መጋቢት ኣብ ዝተኻየደ ስነ ስርዓት ምርኽኻብ፣ ሓላፊ እቲ ጨንፈር ኣቶ ዮሴፍ ፍስሃየ ኣብ ዘስምዖ ቃል፣ እቲ መደብ መቐጸልታ ናይቲ ጽጉማት ወገናት መነባብሮኦም ንምሕያሽ ክግበር ዝጸንሐ ዓይነታውን ገንዘባውን ሓገዝ ምዃኑ ብምጥቃስ፣ ንሰለስተ ኣዋርሕ ብስነ ጽባቐ ጸጉሪ ዝሰልጠና ኣለይቲ ስድራ ብዝሰልጠንኦ ዕድል ስራሕ ንኽፈጥራ ናውቲ ስነ ጽባቐ ጸጉሪ ርእሲ ከም እተዋህበን ገሊጹ። ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ሕመድ ዓሊ ብወገኑ፣ ኣብ ዝሓለፈ ዓመታት ስድራ ቤታዊ ሓላፍነትን ጾርን ዘለወን ደቂ ኣንስትዮ ዕለታዊ ህይወተን ብግቡእ ክመርሓ ፍሉይ ኣተኩሮ ክወሃብ ምጽንሑ ብምጥቃስ፣ ሰልጠንቲ ደቂ ኣንስትዮ ንዝረኸብኦ ዕድል ብግቡእ ክጥቀማሉ ኣዘኻኺሩ። ሓላፊት ሃማደኤ ኣብቲ ዞባ ወይዘሮ ሳዕድያ ኢብራሂምን ሓላፊ ሃማመተኤ ኣቶ ዑስማን ዓብደልቃድርን ብወገኖም፣ ሞያውን ቁጠባውን ዓቕሚ ደቂ ኣንስትዮ ንምምዕባልን ንምምሕያልን ብዝለዓለ ክቕጽል ምዃኑ ሓቢሮም። ኣብ መጻኢ ብስፌት ክዳን ንዝሰልጠና ጽጉማት ደቂ ኣንስትዮ ተመሳሳሊ ደገፍ ክግበር ምዃኑ እውን ኣብቲ ኣጋጣሚ ተገሊጹ። ነበርቲ 22 ምምሕዳራት ከባቢ ንኡስ ዞባ ዓዲ ዃላ ካብ ዝሓለፈ ወርሒ ለካቲት ጀሚሮም ኣብ ሰሙን ሰለስተ መዓልቲ እናወፈሩ ኣብ ምዕቃብ ማይን ሓመድን ምክልኻል ፍግረ መሬትን ኣድማዒ ማእቶታዊ ንጥፈታት የሰላስሉ ኣለዉ። ኣብ ቤት ጽሕፈት ሕርሻ ንኡስ ዞባ ዓዲ ዃላ ክኢላ ምዕቃብ ማይን ሓመድን ልምዓት መስኖን ኢንጂነር ተኽለወይኒ ዛይድ ኣብ ዝሃቦ ሓበሬታ፣ ሎሚ ዓመት ኣብ ኣስታት 1500 ሄክታር ናይ ሕርሻ መሬት ኣድላዪ ንጥፈታት ምዕቃብ ማይን ሓመድን ክካየድ ከም እተወጠነ፣ ዛጊድ ድማ ኣብ 200 ሄክታር ተዓሚሙ ከም ዘሎ ኣረዲኡ። ኣመሓዳሪ ምምሕዳር ከባቢ ዓዲ ንፊ ኣቶ ብርሃነ ዓንደ ብወገኑ፣ ነበርቲ ንዝተሓንጸጸ መደባት ንምዕዋት ብተወፋይነት ይሰርሑ ከም ዘለዉ ብምሕባር፣ እቲ መደብ ብምልኣት ክሳብ ዝትግበር ዕዙዝ ተሳትፎኦም ክቕጽል ተላብዩ። ኣብቲ ስራሕ ዝተሳተፉ ዘለዉ ነበርቲ ብወገኖም፣ ኣብ ናይ ሕርሻ መሬቶም ዘሰላስልዎ ዘለዉ ወፈራታት ኣብ ምኽዕባት ምህርቶም ዝህልዎ ተራ ተገንዚቦም ብተገዳስነት ይዓዩ ከም ዘለዉ ገሊጾም። ቀጺሉ ዝቐርብ ኣህጉራዊ ዜና ምክትታልኩም ክትቅጽሉ ደጊምና ብኽብሪ ንዕድም። ዛጊት መንነቶም ዘይተነጸረ ዕጡቓት ኣብ ሳልስቲ እዚ ኣብ ሰሜናዊ ሸነኽ ቡርኪና ፋሶ ብዘካየድዎ መጥቃዕቲ ኣባላት ፖሊስ ዝርከብዎም ብውሕዱ 30 ሰባት ከም እተቐትሉ ማዕከናት ዜና ኣቃሊሐን። በቲ ፍጻሜ ሓያሎ ካልኦት ቆሲሎም ብምህላዎም ቁጽሪ ግዳያት ክውስኽ ከም ዝኽእል ሰብመዚ ጸጥታ እታ ሃገር ገሊጾም። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ኣብቲ መጥቃዕቲ ዝተፈጸመሉ ንቡርኪና ፋሶ ምስ ኒጀርን ማልን ዘዳውብ ስትራቴጂካዊ ከባቢታት ምስ ዳዕሽን ኣልቃዒዳን ምትእስሳር ዘለዎም ዕጡቓት ጉጅለታት ከም ዝንቀሳቐሱ እዩ ዝግለጽ። ጸጥታዊ ቅልውላው ዞባ ሳሕል፣ ብቐንዱ ከኣ ናይ ቡርኪና ፋሶን ማሊን፣ ካብ 2012 ኣንቆልቂሉ ከም ዘሎ ዝጠቐሱ ጸብጻባት፣ ብሽበራዊ መጥቃዕትታት ብኣሽሓት ዝቑጸሩ በርጌስ ከም እተቐትሉን ልዕሊ 2 ሚልዮን ኣደዳ ምምዝባልን ስደትን ከም ዝኾኑን የረድኡ። መንግስታት ቡርኪና ፋሶን ማሊን ነቲ ኣብ ልዕሊ ሰላማዊ ህዝቢ ከቢድ ሃስያ ዘውርድ ዘሎ መጥቃዕትታት ሽበራውያን ንምግታእ ዕቱብ ስጉምቲ ዘይምውሳዶም ህዝባዊ ተቓውሞታት ከም ዘለዓለ ይፍለጥ። ኣብ ክልቲኤን ሃገራት ስልጣን ሒዞም ዘለዉ ወተሃደራውያን ጉጅለታት ቀንዲ ጠንቂ ናይቲ ሽበራዊ ምንቅስቓሳት ምትእትታው ግዳማውያን ሓይልታት ምዃኑ ብምግላጽ፣ ኣንጻር ሽበራዊ ምንቅስቓስ ዘካየድዎ ቃልሲ ከም ዘሐይልዎ እዮም ዝሕብሩ ዘለዉ። ኣብ ቻይና መጠን መልከፍቲ ኮቪድ-19 ከም ዝነሃረ ኣብ ዝግለጸሉ ዘሎ፣ መንግስቲ ንምቁጽጻሩ ካብ ሎሚ 15 መጋቢት ኣብ 13 ከተማታት ጽኑዕ ናይ ምንቅስቓስ እገዳ ወሲኑ። ብዝተወስደ ናይ ምንቅስቓስ እገዳ፣ ልዕሊ 30 ሚልዮን ህዝቢ ንዝመጽእ መዓልታት ኣብ ኣባይቱ ክጸንሕ ክግደድ እዩ። መንግስቲ ቻይና ነዚ ስጉምቲ ከም ዝወሰደ ዝሕብር ዘሎ፣ ኣብ ዝሓለፈ 24 ሰዓታት ልዕሊ 5,000 ሓድሽ መልከፍቲ ድሕሪ ምምዝጋቡ እዩ። ብዘይካዚ መንግስቲ ቻይና ሰፊሕ ናይ መርመራን ውሸባን ወፍሪ ብምብጋስ፣ ኣብተን በዚ ሓድሽ ለበዳ ብኣሉታ ተጸልየን ዝርከባ ከተማታት ሰብ መዚ ጥዕና ከም እተዋፈሩ ኣፍሊጡ። ቀንዲ ጠንቂ ናይዚ ሓድሽ ለበዳ መልከፍቲ ለበዳ ጅር ኦሚክሮን ምዃኑ እዮም ሰብ መዚ ጥዕና ቻይና ዝገልጹ ዘለዉ። መንግስቲ ቻይና እቲ ቫይረስ ቅድሚ 2 ዓመታት ኣብ ከተማ ውሃን ንፈለማ እዋን ካብ ዝረአ ንደሓር ዜሮ ኮቪድ ዝብል ፖሊሲ ብምትእትታው ተሪር ናይ ምንቅስቓስ እገዳ ከምኡ እውን ሰፊሕ መርመራታትን ውሸባን ብምክያድ ነቲ ለበዳ ብልዑል መጠን ተቖጻጺርዎ ከም ዝጸንሐ ዝፍለጥ እዩ። ብደረጃ ዓለም ጠቕላላ ቁጽሪ ዝተለኽፉ ልዕሊ 460 ሚልዮን፣ ናይ ዝሞቱ ድማ ልዕሊ 6 ሚልዮን በጺሑ ከም ዘሎ ኣህጉራዊ ጸብጻብ ጥዕና የነጽር። መንግስቲ ኣልጄርያ ኣብታ ሃገር ዝኣተወ ፍርያት ካልኦት ሃገራት ዝኾነ ዝተፈላለየ ዓይነታት ምግብን ውጽኢቱን ዳግማይ ናብ ካልኦት ሃገራት ከይለኣኽ ኣጊዱ። ሽኮር፣ ዘይቲ፣ ፓስታን ስርናይን ካብቲ ናይ ኣልጄርያ እታው ተገይሩ ብመልክዕ ሰደድ ናብ ካልእ ሃገር ከይለኣኽ ዝተኣገደ ምዃኑ መንግስቲ ኣልጄርያ ኣፍሊጡ። ብዘይካዚ መንግስቲ ኣልጄርያ እታው ስጋን ውጽኢቱን እውን ኣጊዱ ኣሎ። ፕሬዚዳንት ዓብዱል መጂድ ተቡን ትማሊ 14 መጋቢት ኣብ ዝሃቦ መግለጺ፣ ሰደድ ፍርያት ካልኦት ሃገራት ዝኾነ ምግቢ ኣብ ቁጠባ ኣልጄርያ ሃስያ ዘውርድ ዘሎ ምዃኑ ገሊጹ። ኣልጄርያ ንመብዛሕትኡ ዘድልያ ጠለባት ምግቢ ካብ ካልኦት ሃገራት እታው ትገብር ብምዃና፣ እቲ እገዳ ኣብ ምርግጋእ ዕዳጋ ኣስተዋጽኦ ከም ዝህልዎ እዮም ክኢላታት ዝሕብሩ ዘለዉ። ኲናት ዩክሬን ንሰደድ ስርናይ እታ ሃገር ብልዑል መጠን ብኣሉታ ጸልይዎ ከም ዘሎ ዝሕብሩ ጸብጻባት፣ ካብታ ሃገር ዓዲገን ንህዝበን ዘዐንግላ ሓያሎ ሃገራት፣ ሰደድ ውጽኢት ስርናይ ዝኾነ ከም ፊኖን ፓስታን ናይ ምእጋድ ስጉምቲ ምውሳደን ይሕብሩ። ግብጺ ን3 ኣዋርሕ ዝጸንዕ ዳግማይ ሰደድ ስርናይ፣ ፊኖን ፓስታን ዝርከቦም ዓይነታት ምግቢ ናይ ምእጋድ ስጉምቲ ኣብ ዝሓለፈ ሰሙን ከም ዝወሰደት ጸብጻባት ይገልጹ። እዚ ስጉምታት እዚ ንዋጋ ናይቲ ዓይነታት ምግቢ ኣብ ዓለማዊ ዕዳጋታት ኣንሂርዎ ከም ዘሎ እዩ ዝግለጽ። ኔቶ ልዕሊ 27 ሃገራት ዝሳተፍዎ ሓበራዊ ወታደራዊ ልምምድ ካብ ትማሊ 14 መጋቢት ኣብቲ ብበረድ ዝተሸፈነ መሬት ኖርወይ የካይድ ኣሎ። ኣብዚ ኪዳን ሰሜን ኣትላንቲክ ኔቶን መሻርኽቱ ሃገራትን ኣብ ከ2 ዓመት ሓንሳብ ዘካይድዎ ልምምድ ልዕሊ 30,000 ሰራዊት ይሳተፉ ከም ዘለዉ ተገሊጹ። ሚኒስትሪ ምክልኻል ኖርወይ ኣብ ዝዘርግሖ ሓበሬታ፣ ኣብቲ ልምምድ ልዕሊ 14,000 ኣጋር ሰራዊት፣ ልዕሊ 8,000 ኣባላት ሓይሊ ባሕርን ልዕሊ 8,000 ኣባላት ሓይሊ ኣየር ናይቲ ኪዳንን መሻርኽቱ ሃገራትን ከም ዝሳተፉ ኣፍሊጡ። እቲ ወተሃደራዊ ልምምድ ኣብ 2020 ብሰንኪ ለበዳ ኮቪድ-19 ከም ዘይተኻየደ ዝገለጸ እቲ ሚኒስትሪ፣ ኣብቲ ልምምድ ዝሳተፉ ዘለዉ ኣባላት ሓይሊ ኣየር ኣሜሪካ ካብ ዝሓለፈ ዓመት ኣትሒዞም ኣብታ ሃገር ከም ዝጸንሑን ዝተፈላለየ መዳለዊ ሓበራዊ ልምምዳት ከም ዘካየዱን ሓቢሩ። እዚ ልምምድ እዚ ኲናት ዩክሬን ኣብ ዝተባርዓሉን ብሰንኩ ኣብ መንጎ ሃገራት ምዕራብን ሩስያን ከቢድ ወተሃደራዊ ምትፍናን ተኸሲቱሉ ኣብ ዘለወሉን እዋን ይካየድ ብምህላዉ፣ ዝያዳ ካልእ እዋን ኣቓልቦ ማዕከናት ዜና ረኺቡ ኣሎ። እቲ ልምምድ ብቐንዱ ኣባላት ሰራዊት ኪዳን ሰሜን ኣትላንቲክ ኔቶን መሻርኽቱ ሃገራትን ንቆራሪ ክሊማ ዘለዎም ድልውነት ክብ ንምባል ዝዓለመ ከም ዝኾነ እዩ ዝግለጽ። ኣብ ዝሓለፈ 5 ዓመታት ናብ ኣህጉር ኤውሮጳ ዝግበር ሰደድ ኣጽዋር ኣዝዩ ከም ዝወሰኸ ጸብጻባት ሓቢሮም። ብመሰረቶም ጸብጻባት፣ ካብ 2017 ክሳብ 2021 ናብቲ ኣህጉር ዝተገብረ ሰደድ ኣጽዋር ብ19 ሚእታዊት ክብ ከም ዝበለ ተፈሊጡ። ሃገራት ኤውሮጳ ወታደራዊ ዓቕመን ንምድንፋዕ ገዚፍ ወጻኢታት ይገብራ ከም ዘለዋ ኣብቲ ጸብጻብ ተጠቒሱ ኣሎ። ጀርመን፣ ብሪጣንያ፣ ፈረንሳን ዩክሬንን ዝበዝሐ ኣጽዋር ካብ ዝዓደጋ ሃገራት ኤውሮጳ ምዃነን ድማ ተሓቢሩ። ዝዓበየ ክፋል ካብቲ ናብ ኤውሮጳ ዝተገብረ ሰደድ ኣጽዋር ናይ ኣሜሪካ ምንባሩ እውን ተገሊጹ። ሸመተን ምምዕባልን ኣጽዋር ሓደ ካብ ቀንዲ ጠንቅታት ጸጥታዊ ዘይምርግጋእ ዓለም ኮይኑ ከም ዘሎ ወተሃደራውያን ክኢላታት ይጠቕሱ። ሩስያ ካብ ቻይና ወታደራዊ ደገፍ ከም ዝሓተተት ብሰብ መዚ ኣሜሪካ ዝተዋህበ መግለጺ ካብ ሓቂ ዝረሓቐ ምዃኑ ሚኒስትሪ ጉዳያት ወጻኢ ቻይና ትማሊ 14 መጋቢት ኣፍሊጡ። ቅልውላው ዩክሬን ብዘተ ክፍታሕ ከም እትደሊ ዝገለጸት ቻይና፣ ሰብ መዚ ኣሜሪካ ሓቅነት ዘይብሉ ሓበሬታ ካብ ምዝርጋሕ ክቑጠቡ ኣተሓሳሲባ። ቻይና ነቲ ኩነታት ኣብ ምህዳእ እጃማ ከተበርክት ቅርብቲ ምህላዋ ክትገልጽ ጸኒሓ እያ። ሃገራት ምዕራብ፣ ብቐንዱ ድማ ኣሜሪካ፣ ንቅልውላው ዩክሬን ዝኸፍአ ኣንፈት የትሕዝኦ ከም ዘለዋ ናይ ቀረባ ተዓዘብቲ ይገልጹ። ኣብ ዝሓለፈ ሳልስቲ ኣብ ሞዛምቢክ ዝተኸስተ ህቦብላዊ ማዕበል ከቢድ ንዋታውን ኣከባብያውን ክሳራ ከም ዘውረደ ተገሊጹ። ብሰንኪ እቲ ተፈጥሮኣዊ ሓደጋ ኣብ ትሕተ ቅርጺ ብሓፈሻ፣ ኣብ ልዕሊ መስመራት መጓዓዝያ ምድሪ፣ ኣባይትን ጽላት ሕርሻን ድማ ብፍላይ ከቢድ ዕንወት ከም ዝሰዓበ ዝሓበሩ መንግስታዊ ምንጭታት ሞዛምቢክ፣ ኣብ ልዕሊ ሰብ እውን ጉድኣት ከም ዝወረደ ጠቒሶም። በቲ ሓደጋ ኣሽሓት ሰባት ከም እተመዛበሉ ዝጠቐሱ ጸብጻባት፣ ሰሜናዊ ክፋል ሞዛምቢክ ሕልፊ ካልእ ከባቢታት ከም እተሃስየ ኣረዲኦም። ዞባ ደቡባዊ ኣፍሪቃ ክሊማዊ ምምዝባል ብዝጠንቁ ተደጋጋሚ ሓደጋታት ህቦብላዊ ማዕበልን ዕልቕልቕን ከም ዝጥቃዕ እቶም ጸብጻባት ብተወሳኺ ይሕብሩ። ናይዚ ዕለት ዜና ንምዝዛም ኣርእስታቱ ክንደግም። ኣምባሳደር ዮሃንስ ተኽለሚካኤል ምስ ሚኒስተር ጉዳያት ወጻኢ ደቡብ ሱዳን ኣብ ምዕዛዝ ክልተኣዊ ዝምድና ዘትዩ። ኣብ ከተማ ከረን ኣብ ታሪኽን ኣምር ሃገራውነትን ዘተኮረ ሰሚናር ተኻይዱ። ኣብ 2021 ኣብ ንኡስ ዞባ ጊንዳዕ ካብ ዝተተኽለ ፈልስታት 70 ሚእታዊት ጸዲቑ። ኣብ ቡርኪና ፋሶ ብዝተኻየደ ሽበራዊ መጥቃዕቲ ብውሕዱ 30 ሰባት ተቐቲሎም። መንግስቲ ቻይና ልዑል መጠን መልከፍቲ ኮቪድ-19 ንምቁጽጻር ኣብ 13 ከተማታት ናይ ምንቅስቓስ እገዳ ኣጽኒዑ። መንግስቲ ኣልጄርያ ዳግማይ ሰደድ መግብን ውጽኢቱን ናብ ካልእ ሃገር ኣጊዱ። ንሎሚ ሰሉስ 15 መጋቢት ፍርቂ መዓልትን ፈረቓን ዝተዳለወ ዜና ኣብዚ ይዛዘም። ዝተረፉ መደባት ኤሪ ቲቪ ንሓድገኩም። ብወገንና ብሩኽ መዓልቲ።